ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ኣብ ሃርሞኒ ሜድያ ዝፍኖ ዜና መጽሔት እዩ። ዜና መጽሔት ዝሓለፈ ሰሙን ከምቲ ልሙድ ክፍኖ ዘይምኽኣሉ ይቕሬታ እንዳሓተትና፣ ኣብ ስድራ ቤት ንዘጋጠመ ናይ ሓዘን ኩነታት ብኡ ምኽንያት ከነቕርቦ ስለ ዘይከኣልና፣ ነቶም ኩላትኩም እውን ነቲ ዘጋጠመ ናይ ሓፍተይ ሞት ኣብ ገዛ ብምምጻእ ከምኡ እውን ብምድዋል ዘጸናናዕኩምና ኩላትና ስድራ ቤት ብሓባር ሕሰም ኣይትርከቡ። ወጀዛኩሙላህ ኸይር። እቲ መደብ ኣብ ሰዓቱ ዘይመቕረቢና ብኡ ምኽንያት ምዃኑ ብምንጋር፣ ኣብ ምቕጻል ነቲ ክልተ ኣርእስትታት ከም ልሙድ ነቕርበልኩም ንዕኡ ሒዝና ክንቀርብ ኢና። እቲ ቀዳማይ ኣርእስትና እቲ ናይ ሚግራሾንስቨርከት ኮይኑ፣ እሱ ኸኣ ከም ልሙድ ሕጂ እዚ ንኣትዎ ዘለና መድረኽ ቁሩብ ትርር ዝበለ ምዃኑ፣ ሰባት ብፍላይ እቶም ንነዊሕ ዓመት ኣብዚ ጸኒሖም እሞ ዘይተመልሱ፣ ውጹ ተባሂሎም ክወጹ ዘይከኣሉ፣ እሞ ኸኣ ክወጹ ክእሉ እዮም ኢሎም መዲቦሞም ዘለዉ ሃገራት ንኢትዮጵያ ዘጠቓለለ፣ ንዕኦም ናይ ምምላስ ተበግሶ ብዕቱብ ይስርሓሉ ስለ ዘሎ፣ ከም ኣካል ናቱ መንግስቲ ነቲ ዝነበረ ናይ መጽንሒ ስጋዕ ዝወጹ ዝጸንሕሉ ቦታ ንዕኡ ብ100 ክውስኾ፣ መንግስቲ ንዝሃበና ዕማም ክንዋጻእ ምእንቲ ንዕኡ ክንዋጽኦ እንተኾይንና፣ ልዕሊ 100 ቦታታት ከድልየና እዩ ተባሂሉ። ኣብዚ ከምዚ ትርእይዎ ዘለኹም ብዕለት 24 ትማሊ ዝተወሰነ ሓደ ከባቢ 100 ዝኸውን ቦታታት ከምኡ ክገብሩን ነቶም ኣብኡ ዝሰርሑ ከኣኒ ናይ ዓቕሚ ምስልጣን፣ ከመይ ጌርካ እቲ ስራሕ እውን ሰሓቢ ናይ ስራሕ ቦታ ከም ዝኸውን ናይ ምግባር መደብ ገይሮም ከም ዘለዉ ኣብ ትማሊ ዝወፀ ናይ ሚግራሾንስቨርከት ሓበሬታ ኣብዚ ወፂኡ ኣሎ። ቅድሚ ሕጂ ተመሳሳሊ ብዙሕ ገሊፅና ነርና ኢና። ኣብ ዓመት ከባቢ 4000 ዘውፅኡ ዝነበሩ ሎሚ ከባቢ 11000 ንኸውፅኡ መደብ ከም ዘሎ፣ ካብ 10 እስካብ 11000 መደብ ከም ዘሎ፣ ንዕኡ ንምትግባር ከኣ ኣቐዲሞም 100 ናይ መጽንሒ ቦታታት ክገብሩ ይውስኹ ከም ዘለውን ዓቕሚ እውን ይውስኹ ከም ዘለዉ፣ እቲ ስራሕ ናይ ስራሕ ቦታ ከኣ ሰሓቢ ክኸውን፣ ምስ ክሪሚናልቮርደንን ገለን ተሓባቢሮም ሰርሑ ከም ዘለዉ ጀነራል ዳይሬክተር ናይ ሚግራሾንስቨርከት ዘሎ ሚካኤል ረበንቪክ ኣብ ቀረባ ግዜ ክገድፎ እዩ ስራሕ ዝበሃል ዘሎ ደው ንኽብል ተሓቢርዎ ዘሎ እሱ ገሊጽዎ ኣሎ። እዚ ማለት እንታይ ማለት እዩ? ሰባት በቲ ቅድሚ ሕጂ ዝነበረ ኣገባብ ተዛንዮም ክኸዱ ጸኒሖም፣ ሃንደበት ንዕመ ተባሂሎም ከይዶም ተወሲዶም ብኡ ቢሎም ዝወጽሉ ካብዚ ሃገር ከም ዝወጹ ዝግበሩሉ ኩነታት ክቕጽል እዩ። ብፍላይ ዝሓለፈ ግዜ ገሊጽናዮ ከም ዝነበርና፣ እዚ GRS ዝበሃል ገሊጽናዮ ዝነበርና ኣብ ሕጂ ኣብ ዝሓለፈ ወርሒ 6 ዕለት 30 2022 ሽሙ ናብ ጆይንት ሪኢንተግሬሽን ሰርቪስ ተባሂሉ ዝተቐየረ እሞ፣ እዚ ናብ ዓዶም ንክምለሱ ሰባት መስተን ሃገራት ተሰማሚዖም ዝገበርዎ ምዃኑ ኩለን ናይ ኢትዮጵያ ናይ ኤውሮጳ ሃገራት ምስ ኢትዮጵያ ዘላቶ እዚ እተን ሃገራት ኣብዚ ኣለዋኹም። እዚ ብዕለት ክንደይ ዝወፀ ሓበሬታ እዩ። እዚ ኣብቲ ዌብሳይት ነለኩም ብዕለት 24 ኖቨምበር ዝወፀ ሓበሬታ ነዘን ሃገራት እዚአን ዜጋታት ዝኾኑ እተን ሃገራት ተጠቒሰን ኣለዋ። ኣርሜንያ፣ ባንግላዴሽ፣ ዒራቅ፣ ናይጄርያ፣ ሶማልያ፣ ኢጅፕት፣ ሞንጎልያ፣ ኢትዮጵያ፣ ሞሮኮ፣ ፓኪስታን ዜጋታት ናይዚአን ሃገራት ንዝኾኑ ናብዚአን ክትከዱ ምስ ትኾኑ ክንሕግዘኩም ኢና ተባሂሉ እንታይ እንታይ ሓገዛት ኣሎ። ሕጂ እዚ እንታይ ማለት እዩ? እቲ መጠን ናይ ዝምለሱ ሰባት ከብዝሕዎ ስለ ዝኾኑ እቲ ሰብ ስነ ኣእምራዊ ምድላው ነዚ ክገብር ክኽእል ኣለዎ። እዚ ከይገበረ ተሪፉ ብፍላይ ኣቐዲመ እውን ቅድሚ ሕጂ ገሊፀ ነይረ። ኤርትራውያን ክነሶም ብናይ ኢትዮጵያ መንነት ዝመፁን ወይ እውን ኣብ ኢትዮጵያ ነዊሕ ዓመት ስለ ዝገበሩን ኢትዮጵያውያን ኢኹም ተባሂሎም ናይ ኤርትራ ፓስፖርት ውፅኦም ከለዉ ንኢትዮጵያ ውፁ ዝተባሃሉ ኣለዉ። ከም ኣብነት ገሊፀ ነይረ፣ ሰለስተ ከምኣቶም ኣሕዋት ንኢትዮጵያ ዝተሰጎጉ ኣለዉ ቅድሚ ሕጂ። ስለዚ ሕጂ እውን ነዚ ሓደጋ እዚ ምስ ኮነ ወላ ሓንቲ ክትገብሮ ስለ ዘይትኽእል ከይኮነ ከሎ ክግበር ዝግብኦ ነገር ብዙሕ ነይሩ። ቅድሚ ሕጂ ኢልና ኢና ተበጊሶም ነይሮም፣ ኣብ መንጎ እውን ደው ኢሉ። እቶም ከምኡ ዝኾኑ ልዕሊ 80 ዝኾኑ ሰባት ኣለዉ። ናይ ኤርትራ ፓስፖርት ዘውፅኡ ኣብዚ ዓዲ ምስ መፁ ግን ክመፁ ከለዉ ብናይ ካልእ ፓስፖርት ዝመፁ ወይ እውን ኣብኡ ነዊሕ ስለ ዝገበሩ ኢትዮጵያውያን ኢኹም ዝተባሃሉ ኣለዉ። እዚኦም ተጠርኒፎም ምስ ሚግሬሽን ድዩ ምስ ኩሉ ርክብ ገይሮም ሽግሮም ኣቓልቦ ረኺቡ ፍታሕ ክረኽበሉ ክንዲ ዝኸዱ ሱቕ ኢሎም ወውልቃዊ ናብርኦም ጥራሕ ይኸዱ ኣለዉ። እዚ ሽግር እዚ ምስ መፀ ፅባሕ ንጎ ብስም ኢትዮጵያ ኣብዚ ስለ ዘላ ንዕኦም እውን ምስኦም ሓዊሶም ክሰድዎም ተኽእሎ ስለ ዘሎ ነዚ ዝመፅእ ዘሎ ነገራት ኣይትቀደም ስለ ዝኾነ ብሕጋዊ ገባብ ንዕኡ ክትካትዓሉን ናብቲ ዝምልከቶ ኣካል ኣኼባ ጌርካ ነቲ ዝመፅእ ዘሎ ሓደጋ ኣቐዲምካ ክትጥንቀቐሉ ይግባእ። እዚ ከይተገብረ እንተተሪፉ ግን ፅባሕ ንግሆ ናይ ብሓቂ ኣብ ሽግር ምስ ተወድቀ ወላ ክትገላበጠሉ ዘይትኽእል ነገራት ክፍጠር ስለ ዝኽእል ክንሽገር ኢና ማለት እዩ። ስለዚ ናብኡ ከይበፅሐ ከሎ ሰብ ኣቐዲሙ ሕጂ ክገብሮ ዘለዎ ነገር እንታይ ምዃኑ ክፈልጥ ይግባእ። እዚ ተቐዳማይ ክፋል ናይ ኣርእስትና ኮይኑ ነዚ ትማሊ ዝወፀ ሓድሽ ውሳኔ 100 ናይ መፅንሒ ቦታ ክኸፍቱ ማለት እንታይ ማለት ምዃኑ ባዕልኹም ገምትዎ። ከባቢ 11,000 ንኸውፁ መደብ ኣሎ። መንግስቲ ዝሃበና ዕማም ንኽንፍፅም እዚ ኣገዳስነቱ ስለ ዝተረኣየና 100 ናይ ስራሕ ቦታ። እዚ ማለት እንታይ ማለት እዩ? ኣብዚ ዘሎ ሰብ ከማን ስራሕ ዝደሊ ሰብ እውን ቋንቋ ዝኽእል ሰብ ናብኡ እውን ከመልክት ይኽእል ማለት እዩ። ኣብኡ ኣብቲ ዝኽፈት ዘሎ ዝተፈላለየ ቋንቋ ኮምፒተንስ ዘለዎም ሰባት ስለ ዝደልዩ ዓረብ፣ ትግርኛ፣ ፐርሺስካ ገለ ክብሉ እዮም። ናይቶም ዝምለሱ ሰባት ኣምሓርኛ እውን ክብሉ እዮም። ነዚታት ዝኽእል ሰብ ከዓ ኣብኡ እውን ንዕኡ ስራሕ ከመልክትን ኣብኡ ክሰርሕን ዝኽእለሉ ኩነታት እውን ኣብ ግምት ክኣቱ ኣለዎ እንዳበልና ናብቲ ካልኣይ ኣርእስቲ ክንሰግር ኢና ማለት እዩ። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ከዓ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ከዓ ኣብዚ ቢሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡናን ምስ ትደልዩ ከዓ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪ። እቲ ካልኣይ ኣርእስትና ኣዝዩ ኣገዳሲ እዩ። ቅድሚ ሕጂ ዝበልናዮ ነገር ምናልባት ንሕና እኳ ባዕልና ኮንታክት ዘይገበርናዮም ብኻልእ መንገዲ ኮንታክት ገይሮምና ኣብ ሃርሞኒ ሜድያ ኣናውንስ ዝገብሩ ዘለዉ እዚ ሰሙን እዚ ኣሎ። ክንደይ ካባኻትኩም ኢኹም ግን ትፈልጡ? እዚ ከዓኒ እቲ ግብረ መልሲ እንተሪኦሞ ቀጻሊ እቲ ከምኡ ናይ ምግባር ነገር ነቶም ካልኦት እውን ኣፕሮች ክንገብሮም ኢና ስለ ንብል ዘለና ተገይሩ ከብቅዕ ግን እንድሕር ደኣ ተጠቀምቲ ዘይኮንኩም ኣይ ኣድማዒ ኣይነበረን ውፅኢት ኣይነበሮን ክበሃል እዩ። እሱ እንታይ እዩ? ፎርሸክሪንካሳ ኣብዚ ኣብ ሽወደን ንዝነብሩ ሰባት ፍቓድ ድሕሪ ምውሳዶም እንታይ ሓበሬታ ይደሊ ብምባል ኣብዚ ከም ትርእይዎ ዘለኹም እዚ ሃርሞኒ ሜድያ ናትና ዌብሳይት እዩ። ኣብቲ ቀዳማይ ገጹ ትርእይዎ ዘለኹም እዚ fk.se/ትግርኛ ኢሎም ብዛዕባ ክልቲኦም ወለዲ እዚ ናይ ፎርሸክሪንካሳ ዝገብሮ ነገር ኣብዚ ገይሮምልና ኣለዉ። እንታይ እዩ? ነዚኣ እንተጠዊቕኩማ መጀመርያ harmonymedia.se ተኣትዉ እሞ ኣብቲ ዌብሳይት፣ ዳሕራይ ነዚኣ ኣቲኹም fk.se/ትግርኛ ትብል ተጠዊቕኩማ ናብቲ ኣብ ሽወደን መንበሪ ፍቓድ ምስ ረኸብካ ዝብል ብትግርኛ ዝተዳለወ ናይ ፎርሸክሪንካሳ ቪድዮ ዘለዎን ኩሉ ስራሕ ምስ ኣተኻ መተካእታታት ክትወስዶ ዝግብኣካ ኩሉ እሞ ረኣይዎ። እዚ ሓገዝ መተከል እግሪ፣ ኢታብሌሪንግ ኤርሸትኒንግ፣ ሓገዝ ንህፃናት፣ ባርንቢድራግ፣ መተካእታ ደሞዝ፣ ፎሬልድራፔኒንግ፣ ሓገዝ ክራይ ገዛ፣ ቡስታት። ንምንታይ ኢና ንሰብ ንሓትት ብከምዚ ቋንቋ ተዳልዩልና ከሎ? ናብዚ ናባና መፂኦም ከምዚ መግበሪኦም ነቶም ተኸታተልትና ኩላትኩም ኣቲኹም በዚ ጠጠዊቕኩም እቲ ዝምልከተኩም እቲ ትደልይዎ ከተንብቡ። ቋንቋ ሽወደን ከተመሓይሽ ተደሊኻ ከማን እኮ ኢኻ ኣቲኻ ከተንብቦ ዝግባእ። ቡስታድስቢድራግሲ ሓገዝ ክራይ ገዛ ምዃኑ እኮ ክትፈልጥ ኢኻ እዚኣ እንተንቢብካየን። እዚአን ኩለን እንተኸድካየን እንተሓሊፍካየን ከዓ ክንዲ ምንታይ ፍልጠት ክንረክብ ኢና ማለት እዩ። ብዓብዩ ነቶም ካልኦት እውን ኣዳልዮሞ ባዕልኹም ከይድኩም ክትርእይዎ ብዘይምኽኣልኩም ናይ ተጠቀምቲ ቁፅሪ እንዳወሓደ ክንሓቶም ከለና እንታይ እዮም ዝብሉና ኣለዉ? ብዙሕ ተጠቃማይ ስለ ዘይብሉ ስለ ዘይሪኦ እዩ ዝበሃል። ስለዚ እዛ መደብ እዚኣ ምስ ወዳእኩ ሎሚ ኣነ ኣቲኹም ነዚአን ክትጥውቕወን ናይ ኩለን ካልኦት ዝምድና ዘለዎ መላግቦ ወይ ሊንክ ረኣይዎ። ሊንክ መላግቦ ከም ዝበሃል እውን ክንመሃር ኢና ማለት እዩ። ነዚ ክነንብብ ከለና ናብዚ ኣቲና ሽዑ ርኣይዎ፣ ስካትቨርከት፣ ኣርቤትስፎርሜድሊንግ፣ ፔንሽንሚንዲሄተን፣ እዚኦም ከዓ እዚ ሓበሬታ እዚ ብካልእ ቋንቋ ከ ኣሎ። ብካልእ ቋንቋታት ብትግርኛ፣ ብሽወደን፣ ብሶማል፣ ብዳሪ እውን ዘውፅዎ ሓበሬታ ከዓ ኣብዚ ኣሎ። ስለዚ ንምንታይ እዩ እዚ ተገይሩ? እዚ ተገይሩ ዘሎ ፎርሸክሪንካሳ እንታይ እዩ ስርሑ? ከምቲ ቅድሚ ሕጂ ዝበልክዎ ናይ ፎርሸክሪንካሳ ጉዳይ ሒዝካ ስካትቨርከት፣ ናይ ስካት ጉዳይ ሒዝካ ኣብ ኣርቤትስፎርሜድሊንግ፣ ናይ ኣርቤትስፎርሜድሊንግ ሒዝካ ናብ ፔንሽንሚንዲሄተን ትኸይድ ተኾንካ ከመይ ገይሩ ክሰልጠካ? ህይወትካ ኩሉ ኮለል ክኸውን ትፈቅድ? ስለዚ ንተኸታተልቲ ንሕና እቲ ሃርሞኒ ሜድያ ክገብሮ ዝፍትን ዘሎ፣ እሶም እውን ሃርሞኒ ሜድያ ቢልና ክንበፅሖም ንኽእል ኢና ኢሎም መፂኦም ከምዚ ክገብሩ ከለዉ ኣቲኻ ምክትታል፣ ንዕኡ ተኸታቲልካ ጥራሕ ደይኮነ ተረባሓይ ናይቲ ብኡ ዘሎ ትሕዝቶ፣ ክንዲ ምንታይ ትሕዝቶ ኣለዎ? ኣብዚ ኣብ መዓልቲ ሓንቲ ርእስቲ እንደንብብ ደይተረዳእትካ እንዶ ፀሓፋ፣ ሽዑ ብሽወደን ኬድካ ረኣያ። ፎርሸክሪንካሳ ሰርቪስ ኮንቱር ፈቐድኡ ተኸፊቱ ዘሎ እንታይ እዮም ክገብሩ፣ ነየናይ ተደሊኻ ናብኡ ትኸይድ፣ ኣብኡ ኣበየናይ ቤት ፅሕፈት ትደሊ፣ ኣብዚ ኣቲኻ ብቋንቋኻ ኩሉ ገይሮምልካ ከሎ ደው ኢልካ ቆፀራ ትሕዝ ኣብዚ ብቋንቋኻ ንኸዛርቡኻ። ምስ ሓደ ኣሳላጢ ስራሕ ብቋንቋኻ ተዘራረብሲ ኣብዚ ኣሎ። ኣሳላጢ ስራሕ ሃንድሌጋረ ምዃኑ ማለት እዩ። ኦኬ፣ ስለዚ እዚ ኣቲኻ ነዚ በብሓደ ምንባብ እሞ ከኣሳቶም ዝውትራት ሕቶታት ረኣይዎም ኣብዚ ኩሉ ሻዕ ዝሕተቱ ማለት እዩ። Frequently asked questions፣ ዝውትራት ሕቶታት። ህዝባዊ ክብሪ መዝገብ እንታይ እዩ? ግዝያዊ መንበሪ ፍቓድ ጥራይ እንተለኒ መተካእታ ደሞዝ ክረክብ መሰል ኣለኒ ዶ? ምስ ሓመምኩ ሕክምና ንክረክብ ኣብ ቤት ፅሕፈት ውሕስነት ካሳ ከምዝገብ ውሑስ ክኸውን ይግብኣኒ ድዩ? ሕቶ ናይ መንበሪ ፍቓድ እንተ ደኣ ወዲቑ ናይ ገንዘብ ክፍሊተይ ከመይ እዩ ዝኸውን? እዚ ሕጂ ንሰብ ንምንታይ ትሓትት? እትው ኣቢልካ ነዚኣ ጠዊዕካ ነተን ዝብልወን ዘለዎ ደይተንብብ። ኩሉ እዚ ዝጥወቕ እዚታት ሲ ነናቱ፣ ብፍላይ ኣብ ሓደሽቲ መፂኦም ፍቓድ ዝወሰዱ ናይ ገዛ ሓገዝ ዝሓቱ ኣለዉ። ንዕኡ ከዓ ኣብዚ ክረኣዩ እሞ ብኢታብሌሪንግ ዘሎ ኸ እንታይ ዝብል ኣሎ? ዝነህለ እቲ ዝወሃበካ ቢድራግ ሓገዝ መትከሊ እግሪ እንታይ እንታይ የጠቓልል ብቪድዮ ከዓ ኣብዚ ተገሊፁልና ኣሎ። ስለዚ እዚ ኩሉ እንዳተገብረ ከሎ ነዚ ከይተኸታተልካ ምትራፍ ግቡእ ስለ ዘይኮነ፣ እሳቶም እውን ምሕር እቲ ሰብ ከም ግቡእ ይጥቀመሉ ስለ ዘየለ ኢሎም ኣብ ሃርሞኒ ሜድያ ከም ዘረኣናኩም ኣብዚ መፂኦም ኣዚኣ ካብዚኣ ትቐልል ኣላ። fk.se/Tigrinya እዚኣ ትርእይዋ ኣለኹም። ነዚኣ እንድሕር ደኣ ኣቲኹም ጠዊዕኩም ከተንብቡ ክኢልኩም፣ እሳቶም እውን እቲ ዘዳለውዎ ነገር ይንበብ ከም ዘሎ፣ ሰባት ኣንብቡ ከም ዘለዉ ክርእዩ። እግረ መንገደይ ኣብዚ ሲ ነቶም ናይ ምንባብ ድሌት ዘለኩም፣ ነዊሕ ግዜ ከተንብቡ ኮፍ ኢልኩም ትኽእሉ፣ ናይ ብዙሓት ኩርናዕ ፀሓፍቲ ዝበሃል ሲ ኣብዚ ኣሎ። ንኣብነት መስተ ርእስቲ እግረ መንገደይ ስለ ዝረኣኽዎ ኣቲኹም ናይ በዓል ኣማኑኤል ሳህለ ሓንቲ ዓለም፣ ናይ በዓል ናስሮቪች፣ ናይ በዓል ፀጋ ብርሃን ጎይትኦም ፅሑፋት ኣብዚ ቀፃሊ ዝፅሕፍዎ ኣሎ። ኣዝዩ መሃሪ፣ ኣዝዩ እሞ ከዓ ብፍላይ ነቲ መንእሰይ ኢምፓወር ክገብር ዝኽእል ሓንቲ ዓለምን ካልእን ኩሉ ናይ ፍልስፍና ነገራት ንትግደሱን እዚ ኩሉ ተገይሩ ዌብሳይትና እውን እንተደይርኢኹሞ፣ ኦኬ፣ እንድሕር ደኣ እሳቶም መፂኦም ኣብዚ ሬክላም ይገብሩ ኣለዉ ክትበፅሑኹም ደልዮም ተደይርኢኹሞ፣ እሞ ተመሊስካ ከዓ ነዚ ሕቶታት እዚ ንሰባት ሓቲትካ ኣጋግዮምን እንድዮም ትብል እንተኾንካ እንታይ ማለት እዩ? እሞ ቀደሙ ከየጋግይኻ እኮ ባዕልኻ ክትጋገ የብልካ። ምስ ተጋግኻስ ኣጋግዮምን ኣይበሃልን እዩ። እቲ ጠንቂ ጌጋ እስኻ እቲ ዝኸድካዮ ኣገባብ ክኸውን እዩ። ናብቲ ምንጪ ጠንቂ ኣቲኻ ምርኣይ ኣገዳሲ እዩ እንዳበልኩ ናይ ሎማዓንቲ መደብ ኣብዚኣ ደው ከብል እየ። ዝቕፅል ሰሙን ብዝተመሳሳሊ ካልእ ኣርእስቲ ሒዝና ስጋዕ ንምለስ። ሰላም ቅንያ። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ከዓ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ከዓ ኣብዚ ቢሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡና ምስ ትደልዩ ከዓ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን።